ሰሰናዩ ንዓኹም ክቡራት ተኸታተልቲ ናይዛ ቻነል። ዜናታት ስፖርት ሒዝና ምሳኹም ሓቢርና ኣለና፣ ንምክትታልኩም ብኽብሪ ንዕድም። ዕጫ ሻምፒዮንስ ሊግ ኤውሮጳ ወዲቑ። እዚ ዕጫ ብሰንኪ ዘጋጠሞ ቴክኒካዊ ጸገማት ዳግማዩ ክወድቕ ተገዲዱ። ዳግም ኣብ ዝተኻየደሉ ግና ባየር ሙኒክ ኣንጻር ሬድ ቡል ሳልዝበርግ፣ ማንቸስተር ሲቲ ምስ ስፖርቲን፣ ቤኔፊካ ኣንጻር ኣያክስ፣ ቸልሲ ምስ ሊል፣ ማንቸስተር ዩናይትድ ኣንጻር ኣትለቲኮ ማድሪድ፣ ቪያሪያል ምስ ጁቬንቱስ፣ ሪያል ማድሪድ ምስ ፒኤስጂ ከምኡውን ኢንተር ሚላን ኣንጻር ሊቨርፑል ኣብ ዙር 16 ክራኸባ እየን። ብዘይካዚ እውን ዕጫ ውድድራት ዩሮፕያን ሊግ ወዲቑ ኣሎ። በዚ መሰረት ሴቪያ ኣንጻር ዲናሞ ዛግረብ፣ ኣትላንታ ምስ ኦሎምፒያኮስ፣ ኣርቢ ላይፕዚግ ኣንጻር ሪያል ሶሴዳድ፣ ባርሴሎና ምስ ናፖሊ፣ ዜኒት ሴንት ፒተርስበርግ ምስ ሪያል ቤትስ፣ ቦርሲያ ዶርትመንድ ምስ ሬንጀርስ፣ ሸሪፍ ትራይስፖል ምስ ብራጋ ከምኡውን ፖርቶ ምስ ላዚዮ ክራኸባ እየን። ኣብ መወዳእታ ኣብ ኣውዲቕካ ምሕላፍ ግጥማት ዩሮፕያን ኮንፈረንስ ሊግ እዘን ዝስዕባ ክለባት ተራኺበን ኣለዋ። ማርሴ ምስ ኳራባክ፣ ፒኤስቪ ኢንድሆቨን ምስ ካባይ ቴል ኣቪቭ፣ ፈነርባቸ ምስ ስላቪያ ፕራጎ፣ ሚዲትላንድ ምስ ፒኦኤኬ፣ ሌስተር ሲቲ ምስ ሬንደርስ፣ ሰልቲክ ምስ ቦዶ፣ ስፓርታ ፕራጎ ምስ ፓርቲዛን በልግሬድ ከምኡውን ራፒድ ቪየና ምስ ቶተንሃም። ግጥማት ፕሪምየር ሊግ ሓድሽ ለብዒ ኮሮና ኣሰናኺሉ። ግጥማት ማንቸስተር ዩናይትድን ብሬንትፎርድን ብሰንኪቲ ኣብ ሜዳ ኦልድ ትራፎርድ በርቃዊ ተርእዮ ገይሩ ዘሎ ለብዒ ኮሮና ቫይረስ ከም እተሰጋገረ ተሓቢሩ። እቲ ግጥም ብሰሉስ ምሸት ክካየድ ተወጢኑ ዝነበረ ኮይኑ፣ ኣብ ውሽጢ ክለብ ማንቸስተር ዩናይትድ ተኸሲቱ ብዘሎ ሓድሽ ተርእዮ ለበዳ ናይቲ ሕማም ግን እቲ ጸወታ ተሰሪዙ ናብ ካልእ መዓልቲ ከም እተሰጋገረ እዩ ተገሊጹ ዘሎ። እቲ ውሳነ ካብ ክኢላታት ሕክምና ብዝተዋህበ ምኽርን ሓበሬታን ተኸቲሉ ዝሰዓበ ኮይኑ፣ ነቲ ብሕማቕ ኩነታት ኣብ ውሽጢ እታ ክለብ ተራእዩ ዘሎ ምስፍሕፋሕ ናይቲ ሕማም እዩ ተወሲዱ ዘሎ። ዛጊት 42 ተጻወትትን ኣባላትን ፕሪምየር ሊግ ብኮሮና ቫይረስ ተለኺፎም ኣለዉ። ሓለፍቲ እታ ክለብ ከም ዝሓበርዎ፣ እቲ ስጉምቲ ድሕነትን ውሕስነትን ተጻወትትን ሰራሕተኛታትን ቀዳምነት ንምሃብ ምዃኑ ብምግላጽ፣ እቲ ጸወታ ደጊሙ ክስራዕ ምዃኑ ኣፍሊጦም። ሓለፍቲ ክለብ ብሬንትፎርድ ነቲ ዘጋጠመ ንደገፍቶም ይቕሬታ ብምሕታት፣ ጥዕናን ድሕነት ተጻወትትን ክልቲአን ክለባትን ሰራሕተኛታትን ኩሉ ግዜ ቀዳምነት ዝስራዕ እዩ ብምባል ነቲ ውሳነ ከም ዝደገፍዎ ሓቢሮም። ተወሰኽቲ ዜናታት። ሓኪም ናይ ቅድም ሃገራዊት ጋንታ ጂምናዝየም ደቂ ኣንስትዮ ኣሜሪካ ነበር ዶክተር ላሪ ናስር ኣብ ልዕሊ 500 ደቂ ኣንስትዮ እታ ሃገር ጾታዊ በደላት ምፍጻሙ ድሕሪ ምርግጋጹ፣ ንግዳያት ብድምር 380 ሚልዮን ዶላር ካሕሳ ክኽፈለን ከም ዝተወሰነ ተሓቢሩ። ኮሚተ ፓራ ኦሎምፒክን ኦሎምፒክን ኣሜሪካ፣ እቲ ሓኪም ኣብ ልዕሊ ዘን ደቂ ኣንስትዮ ኣነዋሪ ተግባር ከም ዝፈጸመ ንዝቐረበ ክሲ ድሕሪ ምቕባል፣ ነቲ ጉዳይ ንምድቕቓስ እቲ ገንዘባዊ ካሕሳ ክወሃበን ከም ዝወሰኑ ማዕከናት ዜና እታ ሃገር ኣቃሊሐን። ብመሰረት እተን ማዕከናት ዜና፣ እቲ ን5 ዓመት ዝኣክል ኣብ ማሕቡስ ተዳጒኑ ዝርከብ ሓኪም፣ በቲ ኣብ ልዕሊ ኣማኢት ስፖርተኛታት ደቂ ኣንስትዮ ዝፈጸሞ ገበን፣ ሓንሳብ ን175 ዓመት፣ እንደገና ድማ ን125 ዓመት ክእሰር ብቤት ፍርዲ ሚሽጋን ከም ዝተፈርደ እዩ ዝንገረሉ። ኣብ ውድድር ኦሎምፒክ ቶክዮ ብሰንኪ ኣእምሮኣዊ ጸገማት ውድድራ ክተቋርጽ ተገዲዳ ዝነበረት ውርይቲ ኣሜሪካዊት ናይ ጂም ስፖርተኛ ሲሞን ቢልስ፣ ኣሊ ሬይስማንን ሚካኤላ ማሮኒን ድማ ገለ ካብተን ጾታዊ በደል በጺሑና ብምባል ጥርዓን ከቕርባ ዝጸንሓ ምዃነን ይሕበር። ኣጥቃዓይ ባርሴሎና ሴርጂዮ ኣጉዌሮ ጽባሕ ረቡዕ ናብ ጋዜጠኛታት ቀሪቡ ካብ ኩዕሶ እግሪ ጥሮታ ዝወጸሉ ግዜ ከፍልጥ ምዃኑ ተሓቢሩ። ዝሓለፈ 30 ጥቅምቲ ኣብ ግጥም ላሊጋ ኣንጻር ኣላቬስ ተሰሊፉ ኣብ ዝጻወተሉ ዝነበረ እዋን እዩ ሃንደበት ኣብ ኣፍ ልቡ ከቢድ ቃንዛ ክስምዖን ብሰንኪ እቲ ቃንዛ ጸወታ ኣቋሪጹ ካብ ሜዳ ክወጽእን ተራእዩ። ድሒሩ ኣብ ዝተኻየደሉ ህጹጽ ሕክምናዊ መርመራ ድማ ናይ ልቢ ጸገማት ኣማዕቢሉ ከም ዘሎ ክረጋገጽ ተኻኢሉ ኣሎ። በዚ ድማ እቲ ኣርጀንቲናዊ እንተወሓደ ን3 ኣዋርሕ ካብ ጸወታ ክርሕቕ ብሓካይም ተመኺሩ ነይሩ። በቲ ትእዛዝ ናይ ሓካይም መሰረት ኣብዚ እዋን ኣብ ዕረፍቲ ዝርከብ ኣጉዌሮ ብኡቢሉ ካብ ጸወታ ጠቕሊሉ ክፋኖ ይደሊ ኣሎ ዝብል ወረ ኣብ ዝናፈሰሉ ዘሎ እዋን እዩ ንመጻኢኡ ኣመልኪቱ መግለጺ ክህብ ምዃኑ ዝሕበር ዘሎ። ኣጉዌሮ ኣብ ሲቲ ብዘበርከቶ ዓቢ ስራሕ ኣብ ሜዳ ኢትሓድ ንኽብሩ ሓወልቲ ክትከለሉ መደብ እኳ ተሎ፣ ዝሓለፈ ክረምቲ ናብ ባርሳ ብነጻ ድሕሪ ምስጋሩ ግና ነታ ካታሎኛዊት ክለብ 165 ደቓይቕ ጥራዩ ክጻወተላ ክኢሉ። ናይ ሎሚ ዓመት ግጥማት ፕሪምየር ሊግ እንግሊዝ ብሰንኪ ኣብታ ሃገር ብቕልጡፍ ዝላባዕ ዘሎ ሓድሽ ጅር ኮሮና ቫይረስ ጠቕሊሉ ደው ከይብል ተፈሪሁ ከም ዘሎ ይግለጽ ኣሎ። ብመሰረት ማዕከናት ዜና እንግሊዝ ኣብዘን ዝሓለፋ ሒደት መዓልታት ጥራይ 42 ተጻወትን ስታፍን ክለባት ፕሪምየር ሊግ በቲ ቫይረስ ምልካፎም ተረጋጊጹ። ቶተንሃምን ማንቸስተር ዩናይትድን ዝርከበአን ብውሕዱ ሓሙሽተ ክለባት እንግሊዝ እቲ ቫይረስ ኣብ ውሽጠን ብምእታው ንብርክት ዝበሉ ተጻወትን ስታፋተንን ለኺፉ ከም ዘሎ ይገልጻ ኣለዋ። በዚ ምኽንያት ድማ ተሰሪዑ ዝነበረ ሓደ ሓደ ጸወታታት ናብ ካልእ ካልእ ግዜ ከም ዝሰጋገሩ ኮይኖም ኣለዉ። ናህሪ ናይቲ ለበዳ ብኸምዚ ዘለዎ እንተቐጺሉ ዝስረዝ መደባት ጸወታ እናበዝሐ ከይከይድ እሞ ኣብ መወዳእታ ድማ ፕሪምየር ሊግ ጠቕሊሉ ከይዕጾ ኣብ ሓያሎ ወገናት ዓቢ ስግኣት ሓዲሩ ከም ዘሎ ይሕበር። ዋላ እኳ እቲ ብቀዳማይ ሚኒስተር ቦሪስ ጆንሰን ዝምራሕ መንግስቲ ብሪጣንያ ንኹሎም ልዕሊ 18 ዓመት ዝዕድሚኦም ዜጋታት እታ ሃገር ኣብዚ ወርሒ እዚ ከኽትብ ተበጊሱ ተሎ፣ ብዙሓት ተጻወትቲ ፕሪምየር ሊግ ግን ክታበት ካብ ምውሳድ ይድሓርሕሩ ከም ዘለዉ እዩ ዝንገረሎም። ብዘይካ ክለብ ወልቭስ እተን ዝተረፋ ካልኦት ክለባት እንግሊዝ ንተጻወትተን ኣብዚ ወርሒ እዚ ከቲበን ክውድኣ መደብ የብለንን። ዝሓለፈ ክረምቲ ካብ ሪያል ማድሪድ ናብ ፒኤስጂ ዝተሰጋገረ ስጳኛዊ ተኸላኻላይ ሰርጂዮ ራሞስ ጋንትኡ ኣብቲ ዝመጽእ ለካቲት ኣንጻር ሪያል ማድሪድ እተካይዶ ግጥም ሻምፒዮንስ ሊግ ናይ ሞት ቅልስ ከም ዘካይድ ቃል ኣትዩ። ራሞስ ዋላ እኳ ምስታ ዓርሞሽሽ ስጳኛዊት ክለብ መዝነት ሓለቓ ጋንታ ሒዙ ንብዙሕ ዓመታት እንተተጻወተ፣ ሕጂ ግን ኣብዚ ግጥም ነታ ከም ኮኾብ ዘድመቐቶ ጋንታ ንምስዓር ኩሉ ዝከኣሎ ዘበለ ክወፊ ምዃኑ እዩ ዝገልጽ ዘሎ። እቲ ኣብ ማእከላይ መስመር ምክልኻል ዝጻወት ስጳኛዊ ዝሓለፈ ክረምቲ ምስ ፒኤስጂ እኳ ተተጸንበረ፣ ብሰንኪ ዘጋጠሞ መስበርቲ ግን ዝበዝሕ ግዜኡ ካብ ጸወታ ርሒቑ እዩ ኣሕሊፍዎ ጸኒሑ። ኣብዚ እዋን ከኣ ካብ መስበርቱ ሓውዩ ንጸወታ ድሉው ኮይኑ ከም ዘሎ ይንገረሉ። ራሞስ ንተጻወትቲ ሪያል ማድሪድ ከም ከብዲ ኢዱ ስለ ዝፈልጦም፣ ኣብቲ ዝመጽእ ለካቲትን መጋቢትን ዝካየድ ግጥማት ሻምፒዮንስ ሊግ ንመስመር መጥቃዕቲ ማድሪዳውያን ብኸመይ ከም እትዓግቶ ንፒኤስጂ ብዙሕ ክሕግዛ ከም ዝኽእል እዩ ዝግለጽ። ዝተፈተኹም ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ደግፉና። ብዝተረፈ ሰላም።